ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ድሕሪ ድሙቕ ዓመተ ውድድር ምሕላፉ ንዕረፍቲ ናብ ሃገሩ ተመሊሱ ውልቃውን ፎኩስ ልምምዳትን ከካይድ ዝጸንሐ ኣባል ቤልጅማዊት ጋንታ ኢንተርማርሸ ቢንያም ግርማይ ምስ ክለቡ ንዝህልዎ ናይ ክልተ ሳምንታት ልምምዳት ንምክያድ ናብ ጋንቱ ኢንተርማርሸ ዓስኪራትሉ ዘላ ቫሌንሽያ ስጳኛ ከም ዝኣተወ ተገሊጹ። ካብ ቢንያም ግርማይ ብተወሳኺ ኣባል ኣስታና ካዛክስታን ሄኖክ ሙሉብርሃንን ኣባል ሞቪስታር ሻምፒዮን ኤርትራ ናትናኤል ተስፋጽዮን እውን ኣቐዲሞም ናብ ካምፕ ክለባቶም ንምእታው ናብ ስጳኛ ከም ዘምርሑ እዩ እቲ ዝወጸ ዜና ኣረዲኡ። እዞም ሰለስተ ኣብ ደረጃ ወርልድ ቱር ምስ ዝርከባ ክለባት ተሰሊፎም ዝጻወቱ ተቐዳደምቲ ዝቕጽል ዓመተ ስፖርት ኣበየናይ ውድድራት ክጽመዱ ምዃኖም ኣብዚ ምስ ክለባቶም ዝገብርዎ ልምምዳት እዩ ክሕበሮም። ዝቕጽል ዓመተ ስፖርት ብደረጃ ወርልድ ቱር ተለኪዖም ካብ ዝካየዱ ውድድራት እቲ ፈላማይ ኣብ ሃገረ ኣውስትራልያ ዝሰላሰል ኣብ መፋርቕ ወርሒ ጥሪ ዝካየድ ሳንቶስ ቱር ዳውን ኣንደር እዩ። ኣብዚ ውድድር ድማ ኣባል ሞቪስታር ናትናኤል ተስፋጽዮንን ኣባል ኢንተርማርቸ ቢንያም ግርማይን ኣብዚ ውድድር ናይ ዝቕጽል ዓመት ውድድራቶም ክፍልሙ ትጽቢት ይግበረሎም። ምኽንያቱ እዞም ክልተ ተቐዳደምቲ ኣብዚ ዓመተ ስፖርት ኣብዚ ውድድር እዮም ናይ ውድድር ግዜኦም ኣካውንቶም ከፊቶም። ኣብዚ ናይ ሽዱሽተ መድረኻት ዕምሪ ዘለዎ ውድድር ቢንያም ግርማይ ኣብ ናይ ግዜ መበል 56 ኣብ ናይ ነጥቢ ድማ ካልኣይ ተርታ ሒዙ ውድድሩ ዛዚሙ። ካብዞም ሽዱሽተ መድረኻት ድማ እቲ ዝበለጸ ዝሓዘሉ ደረጃ ኣብ ራብዓይ መድረኽ ዝሓዞ ካልኣይ ተርታ እዩ ነይሩ። ኣብ ዝቕጽል ዓመተ ውድድር ንፈለማ ግዜ ብማልያ ሓዳስ ስጳኛዊት ጋንቱ ሞቪስታር ለቢሱ ዝወዳደር ናትናኤል ተስፋጽዮን እውን ኣብዛ ተዛዚማ ዘላ ዓመተ ውድድር ኣብ ሳንቶስ ቱር ዳውን ኣንደር ተጸሚዱ እዩ ነይሩ። ኣክሹ ኣብ ናይ ግዜ መበል 50 ኣብ ናይ ነጥቢ ድማ መበል 41 ተርታ ሒዙ ነይሩ። ኣብቲ ውድድር እቲ ዝበለጸ ደረጅኡ ድማ ኣብ ካልኣይ መድረኽ ዝሓዞ መበል 11 ተርታ ነይሩ። ሄኖክ ሙሉብርሃን ኣብዚ ዓመተ ስፖርት ብማልያ ሓዳስ ክለቡ ኣስታና ብመንገዲ ዙር ኣልኡላ እዩ ውድድሩ ፈሊሙ ነይሩ። ሄኖክ ኣብቲ ፋልማይ ውድድሩ ብማልያ ኣስታና ቅድሚ ብማህረምቲ ምእላዩ ኣብ ካልኣይ መድረኽ ካልኣይ ተርታ ብምሓዝ እዩ ብጽቡቕ ተበጊሱ። ናይዚ ዓመተ ስፖርት ዝጀመረሉ ውድድር ኣብ ግምት ብምእታው ድማ ሄኖክ ዝቕጽል ዓመት እውን ብተመሳሳሊ ኣብ ዙር ኣልኡላ ውድድራቱ ክፍልም ትጽቢት ይግበረሉ። ዝሓለፈ ዓመት ስፖርት ብዓብላልነት ታደይ ፖጋቻ ዝተዛዘመ ዙር ፈረንሳ ዝቕጽል ዓመት እውን ብጌንኡ ልዑል ቆላሕታ ዝግበረሉ ዘሎ ውድድር እዩ። ምኽንያቱ እቶም ኣብ ዝሓለፈ ውድድር ብርኡይ ብታደይ ፖጋቻ ዝተዓብለሉ ስሙያት ተቐዳደምቲ እንታይ ግብረ መልሲ ክህቡ እዮም ዝረኣየሉ መድረኽ ስለ ዝኾነ። እዚ እናኾነ ግን ኣዳለውቲ ናይቲ ውድድር ኣብ ምርጫ ተሳተፍቲ ክለባት ዓቢ ጸገም ኣጋጢምዎም ኣሎ። ዙር ፈረንሳ ዝካየደሎም ጽርግያታት ብወግዒ ምስ ተቐዳደምትን ኣለይትን ተላልዮም እዮም። ዙር ፈረንሳ ዝቕጽል ዓመተ ስፖርት ድሕሪ ነዊሕ ዓመታት መበገሲኡ ኣብ ፈረንሳ ክመልስ እዩ። ኣብ ዝሓለፉ ዓመታት እዚ ተፈታውን ተባሃግን ውድድር ኣብ ከም ጥልያን ዝኣመሰላ ሃገራት ኤውሮጳ ንተቐዳደምቱ ከበግስ ምጽንሑ ዝፍለጥ እዩ። ዝመጽእ ውድድር ግን ካብ ፈረንሳዊት ከተማ ሊለ እዩ ውድድሩ ክፍልም። ኣብ ዙር ፈረንሳ ኩለን ናይ ወርልድ ቱር ክለባት ኣብ ናይ ፕሮ ቲም ዝሓለፈ ዓመተ ስፖርት ቀዳመይትን ካልኣይትን ዝሓዛ ከምኡውን ክልተ ክለባት ብዕድመ ወይ ድማ ዋይልድ ካርድ ተዋሂብወን ኣብ ዙር ፈረንሳ ከም ዝሳተፋ ዝፍለጥ እዩ። እተን ብናይ ዕድመ ኣብ ዙር ፈረንሳ ዝሳተፋ ክለባት ናብ ሕቑፈን ዓበይትን ስሙያትን ተቐዳደምቲ ጠርኒፈን ብምህላወን ግን ንኣዳለውቲ ዙር ፈረንሳ ነየነይቲ ክለብ ናብ ውድድር ክዕድሙ ኣብ ምምራጽ ተሸጊሮም ምህላዎም ተሓቢሩ። ቱዶር ፕሮ ሳይክሊንግ ቲም ንገዲም ፈረንሳዊ ተቐዳዳማይ ጁልያን ኣላፊሊፐ፣ ኩዊክስቴፕ 6.5 ድማ ንብሪጣንያዊ ቶም ፒድኮክ ኣፈሪመን ብምህላወን ካብተን ኣዳለውቲ ዙር ፈረንሳ ኣብ ምርጫ ዕዱማት ክለባት ሕማም ርእሲ ኮይነንኦም ዘለዋ ክለባት ክጥቀሳ ዝኽእላ እየን። ካብዘን ኣቐዲመን ዝተገልጻ ክለባት ብተወሳኺ ኣብ ዝሓለፈ ዓመታት ኣብ ዙር ፈረንሳ ብተኸታታሊ ክትሳተፍ ዝጸንሐት ፈረንሳዊት ጋንታ ቶታል ኤነርጂን ብኖርዌጃውያን ተቐዳደምቲ ዝተጎብአት ንከም ዮናስ ኣብርሃምሰን፣ ኣሌክሳንደር ክሪስቶፍን ዝኣመሰሉ ተቐዳደምቲ ሓቒፋ ዘላ ኡኖ ኤክስ ፕሮ እውን ካብተን ንምርጫ ተቐሪበን ዘለዋ ክለባት እየን። ኣዳለውቲ ዙር ፈረንሳ ንዘለዎም ክልተ ናይ ተሳትፎ ዕድመ ክለባት ካብዘን ኣቐዲመን ዝተገልጻ ኣርባዕተ ጋንታታት ንኽልተ ጥራይ እዮም ናይ ተሳትፎ ቀጠልያ መብራህቲ ክውልዑ ዝግደዱ። ካብዘን ኣርባዕተ ክለባት እታ ናይ ዕድመ ወረቐት ክትክልከል እትኽእል ፈረንሳዊት ጋንታ ቶታል ኤነርጂ እያ። እዛ ጋንታ ዋላ እኳ እኳ ፈረንሳዊት ጋንታ ትኹን፣ ሓደ ናይ ግራንድ ቱር ንናይ ሃገሩ ናይ ፕሮ ቲም ጋንታ ካብ ምስታፍ ውድድራት ከይዓደማ ክተርፍ ናይ ፈለማ ተርእዮ ኣይኮነን። ዝሓለፈ ዓመት ኣብዚ ግዜ መርሃ ቅዱስ ተጸንቢርዋ ዘሎ ስጳኛዊት ናይ ፕሮ ቲም ጋንታ ቡርጎስ ኣብ ቮልታ ስጳኛ ክትሳተፍ ዕድመ ኣይቀረበላን። ካብዚ ብተወሳኺ ፈረንሳውያን ክለባት ግሩፓማ FDJ፣ ኮፊድስ፣ ኣሬካ፣ B&B ሆቴልስን ዝኣመሰላ ክለባት ብዝሓዝኦ ደረጃ ተሳተፍቲ ዙር ፈረንሳ ምዃነን ኣረጋጊጸን ብምህላወን፣ ኣዳለውቲ ዙር ፈረንሳ ብቶታል ኤነርጂ ዘሻቕል ነገራት ኣይክህልዎምን እዩ። ንፈረንሳዊ ገዲምን ፍቱውን ተቐዳዳማይ ጁልያን ኣላፊሊፕ ኣፈሪማ ኣብ ስዊዘርላንድ ዝመደበራ ቱዶር፣ ብምኽንያት ህላውነት ኣላፊሊፕ ጥራይ ካብ ተሳትፎ ዙር ፈረንሳ ወጻኢ ክትግበር ዘይትድለ ጋንታ እያ። ሎሚ ዓመት ንፈለማ ግዜ ካብ ሱዳል ኩዊክስቴፕ ወጻኢ ምስ ቱዶር ብምዃን ውድድራቱ ከካይድ ኣብ ምሽብሻብ ዝርከብ ኣላፊሊፕ፣ ኣብ ታሪኽ ቅድድም ብሽክለታ ፈረንሳ ሓደ ካብቶም ዕዉታትን ፍቱዋትን ተቐዳደምቲ እዩ። ህላውነት ኣላፊሊፕ ጥራይ ንሓዳስ ክለቡ ቱዶር ናብ ዙር ፈረንሳ ክትዕደም ከብቅዓ ከም ዝኽእል ብዙሓት ተንተንቲ ቅድድም ብሽክለታ ይሰማምዑ። ቱዶር ብምኽንያት ህላውነት ኣላፊሊፕ ኣብ ሕቑፋ ጥራይ ተዓዳሚት ዙር ፈረንሳ ትኸውን እንተኾይና፣ እታ እንኮ ትተርፍ ናይ ዕድመ ወረቐት ወይ ድማ ዋይልድ ካርድ ካብ ኡኖ ኤክስ ፕሮን ኩዊሰር 6.5 ንሓንቲኤን የእትያ ንዝተረፈት ካብቲ ውድድር ወጻኢ ትገብር እያ። ኩዊሰር 6.5 ንቶም ፒድኮክ ዝኣመሰለ ኮኾብ ተቐዳዳማይ ናብ ሕቑፋ የእትያ ብምህላዋ፣ ናብ ተሳትፎ ዙር ፈረንሳ ከብቅዓ ድዩ ዋላስ እንታይ ክለዓል ዝግብኦ ሕቶ እዩ። ቶም ፒድኮክ ዋላ እኳ ብሉጽ ተቐዳዳማይ ይኹን፣ ኣብ ናይ ቅድሚ ሕጂ ውድድራቱ ጸለውትን ወሰንትን ውድድራት ተዓዊቱ ዘይፈልጥ ብምዃኑ፣ ብዝጸንሖ ስምን ዝናን ንቱዶር ተሳታፊት ዙር ፈረንሳ ክትከውን ዘብቅዓ ተቐዳዳማይ ኣይኮነን። ብኣንጻሩ፣ ኡኖ ኤክስ ፕሮ ኣብ ዝሓለፉ ክልተ ዓመታት ካብ ግዜ ናብ ግዜ ዕብየታ ከተርኢ ዝጸንሐት ኮይና፣ ኣብ ናይ ዝሓለፈ ዓመት ዙር ፈረንሳ ድማ ብመንገዲ ዮናስ ኣብርሃምሰን ብሉጽ ብቕዓት ካብ ዘርኣያ ክለባት እያ። ኣብርሃምሰን ዝሓለፈ ዓመት ኣብ ዝተኻየደ ዙር ፈረንሳ ኣብ ዝተወሰኑ መድረኻት ማልያ ኣንበሳ ዓቐብ ለቢሱ ምንባሩ ዝዝከር እዩ። ብመሰረት ብርክት ዝበሉ ተንተንቲ ቅድድም ብሽክለታ፣ ክለባት ቱዶርን ኡኖ ኤክስ ፕሮን ዝኣመሰላ ናይ ፕሮ ቲም እተን ዝሓሻ ዝቕጽል ዓመት ኣብ ዙር ፈረንሳ ክሳተፋ ዝኽእላ ክለባት ምዃነን ይእምቱ። ዴንማርካዊ ዕዉት ክልተ ግዜ ዙር ፈረንሳ ዮናስ ቪንጌጋርድ ዝመጽእ ዓመት ንፈለማ ግዜ ኣብ ጂሮ ዲ ኢታልያ ክሳተፍ ከም ዝደሊ ገሊጹ። ዮናስ ቪንጌጋርድ ናብቲ ክብሩ ክመልሰሉ ዝደልዩ ዘሎ ዙር ፈረንሳ ቅድሚ ምእታዉ እዩ ኣብ ታሪኹ ንፈለማ ግዜ ንሮዛ ማልያ ንምዕዋት ናብ ጂሮ ዲ ኢታልያ ከቕንዕ ዘለዎ ባህግታት ገሊጹ። ቪንጌጋርድ ዝሓለፈ ዓመት ካልኣይ ዓወት ዙር ፈረንሳ ድሕሪ ምጭባጡ ኣብ ታሪኽ ዙር ፈረንሳ መበል 13 ተቐዳዳማይ ነቲ ውድድር ክልተ ግዜ ክዕወተሉ ዝበቕዐ ብምዃን ኣብ ታሪኽ ሰፊሩ እዩ። ዮናስ ቪንጌጋርድ ናይ ዝመጽእ ዓመት ቀዳማይ ዕላምኡ ክብሪ ናይ ዙር ፈረንሳ ምምላስ ምዃኑ ግን ብርእሰ ተኣማንነት ገሊጹ። ቪንጌጋርድ ኣብዚ ዓመተ ስፖርት ካብ ዝነበሮ መሃረምቲ ሓውዩ ሳልሳይ ተኸታታሊ ዓወት ንምምዝጋብ ናብ ዙር ፈረንሳ ኣትዩ እኳ እንተነበረ፣ ንስካቶታት ታደይ ፖጋቻ ዝጻወር ዓቕሚ ሒዙ ብዘይምምጽኡ ግን ሓደ ካብቶም 10 ንዙር ፈረንሳ ሰለስተ ግዜ ዝተዓወቱሉ ተቐዳደምቲ ንምዃን ሒዝዎ ዝኣተዎ ዕላማ ከተግብሮ ይኹን ጥቕኡ ክበጽሕ ኣይተራእየን። ይኹን እምበር ነቲ ውጥን ዝመጽእ ዓመት ተግባራዊ ንምግባር ቁመኑ ኣብ ጂሮ ዲ ኢታልያ ሃኒጹ ኣብዚ ዓመት ብታደይ ፖጋቻ ንዝተወስዶ ልዕልና ክምልስ ኣብ ውጥኑ ምህላው እዩ ዝሕብር። ቪንጌጋርድ ቀንዲ መወዳድርቱ ታደይ ፖጋቻ ዝሓለፈ ዓመት ንጂሮ ዲ ኢታልያን ዙር ፈረንሳን ደሪቡ ክዕወተሉ ድሕሪ ምዕዛቡ፣ ንሱ እውን ተመሳሳሊ ታሪኽ ንምስራሕ ሸውሃቱ ተኸፊቱ እዩ ዝብሉ ግምታት ኣለዉ። ኣብ ጂሮ ዲ ኢታልያ ክዝውር ከም ዘለኒ ዝሕብሩ ጽሑፋት የንብብ እየ። እዚ ዝከኣል ነገር እዩ። ዝቕጽል ዓመት ኣብ ጂሮ ክዝውር እየ ዝበለ ዮናስ ቪንጌጋርድ፣ ኣብ ጂሮ ምስታፍ እቲ ዝበለጸ ምድላዋትካ ክትገብረሉ ትኽእል ውድድር እዩ ኢልና እንተሓሲብናን ናይ ምዕዋት ዕድላትን እንተ ደኣ ኣሎ ኮይኑ ኣብ ውድድራትና ክንጅምር ጽቡቕ ነገር እዩ። ኣብ ሓደ ውድድር ዓመት ኣብ ጂሮን ዙር ፈረንሳን ተሳቲፍካ ኣድማዒ ኮንካ ክትወጽእ ተዓዚብና ኢና። ታደይ ፖጋቻ እውን ከምኡ እዩ ገይሩ። ንሕና እውን ነዚ ንምፍታን ከም ጋንታ ተዘራሪብና ኣብ ሓደ ውሳነ ክንበጽሕ ኢና ክብል ድማ ቪንጌጋርድ ኣብ ሓደ ናይ ውድድር ዓመት ንክልቲኦም ውድድራት ተሳቲፉን ዕዉት ኮይኑ ናይ ምውጻእ ድላይ ከም ዘለዎን ገሊጹ። ኣቐዲማ ቲም ቪዝማ ዮናስ ቪንጌጋርድ ኣብ ጂሮ ዲ ኢታልያ ክሳተፍ እዩ ንዝብሉ ዜናታት ሰሚዓ ከም ዝተገረመት ብመንገዲ ሓላፊ ቤት ጽሕፈት ፕረሳ ገሊጻ እያ። ሓላፊ ቤት ጽሕፈት ፕረስ ቲም ቪዝማ ሳንደር ክለይከርስ፣ ቪንጌጋርድ ኣብ ጂሮ ዲ ኢታልያ ክሳተፍ እዩ ዝብል ዘረባ ካብ ጋንቶም ዝወጸ ሓበሬታ ከም ዘይኮነ ድሕሪ ምግላጽ፣ ዮናስ ዝቕጽል ዓመት ኣበየናይ ውድድራት ከም ዝሳተፍ ዝኾነ ኣፍልጦ ከም ዘይብሉ እዩ ገሊጹ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።